منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الشهور. الحمد لله رب العالمين، وصلى الله وسلم وبارك على عبده ورسوله الأمين وعلى آله وصحبه ومن تبعهم بإحسان إلى يوم الدين. أما بعد، إخواني وأخواتي في الله، ሎሚ ብዛዕባ ሓደ ታሪኽ ኣው ታሪኽ ናይ ኡመት ነቢይ ሰለላሁ ዐለይሂ ወሰለም፣ ናይ ኡመት ሙሐመድ፣ ናይ ኡመት ልሙስሊሚን ዓብይ ታሪኽ፣ እቲ ታሪኽ ዝቐየረ ነገር ብዛዕባኡ ክንዛረብ ኢና። ወብሻህር ረመዳን እዩ ነይሩ፣ ፊ 17 ረመዳን፣ ኣብ 17 ረመዳን ነይሩ። እዚ ነገር እዚ ድማ እንታይ እዩ? غዝወት በድር። ጠብዓን ከምቲ ንፈልጦ፣ ከምቲ ዘይንስሕቶ፣ ኣነቢይ ሰለላሁ ዐለይሂ ወሰለም ኣብ መካ ብዙሕ ጭንቅታት ረኺቡ፣ ብዙሕ ጨቆና ረኺቡ፣ ጨኪኖሞ እዮም። እቶም ሰቡ፣ እቶም ስድርኡ፣ ሓወቦኡ ኣቡ ለሃብ፣ እቶም ዘመዱ ኣዝማዱ፣ ኣቡ ጃህል ለዓነሁ ላህ፣ ወኡመያ ብን ኸለፍ፣ ወልወሊድ ብን ልሙጊራ፣ ወዘተ፣ እቶም ኩሎም ሙሽሪኪን ክንደይ ኣዝዮሞ ንረሱልላህ ሰለላሁ ዐለይሂ ወሰለም። እሱን ኣስሓቡ፣ እሱን እቶም ኣዕሩኽቱን ሰሓበቱ ሰለላሁ ዐለይሂ ወሰለም ብዙሕ ጭንቅታት ረኺቡ። ገሊኦም ዝሞቱ ኣለዉ፣ ከያስር፣ ዋልድ ዓማር ብን ያስር፣ ወኣዲኡ ሱመያ፣ ወገይሩሁም፣ ወቢላል ክንደይ ተዓዚቡ፣ ዓዚቦሞ፣ እሞ ሳቕዮሞ ኣብቲ ሰሕራ ናይ ማካ ብዙሕ ስቂት ረኺቡ እዩ ቢላል ረዲየላሁ ዐንሁ፣ ወከዛሊከ ኹበይብ፣ ወከዛሊከ ሱሀይብ፣ ወዘተ፣ ኩሎም እቶም ሰሓባ፣ ኢላ እቲ፣ ያኒ ኣብቲ ህዝቦም መንዚላ ስፍራ ዝነበሮም ፍሉጣት ዝኾኑ፣ ከም ኣነቢይ ሰለላሁ ዐለይሂ ወሰለም ሓወቦኡ ይከላኸለሉ ነይሩ። መዓ ዛሊክ ክንደይ ኣዝዮሞ እዮም። ድሕሪኡ ሂጅራ ናብ መዲና መፅዩ። ኣብ ሂጅራ ናብ መዲና ምስ መፀ፣ ቁረይሽ በርቱ ኣሕሪቕዎም፣ ኣሕሪርዎም። ንምንታይ ዘይቀተልዎ ንረሱልላህ ሰለላሁ ዐለይሂ ወሰለም? እቲ ወቅተ ልሂጅራ ፈቲኖም ክሕዝዎ ኣው ክቐትልዎ፣ ላኪን ረቢ ነጃ ኢልዎ፣ ስጋዕ መዲና በፂሑ። ሽዑ ኣብቲ መዲና መንግስቲ ኣው ክሰርሕ ምስ ጀመረ፣ ዐለይሂ ሰላቱ ወሰላም፣ መንግስቲ ክሃንፅ፣ ዓዲ ክሃንፅ ምስ ጀመረ፣ ሽዑ غዝወት በድር ትበሃል፣ في السنة الثانية، في السنة الثانية። እዛ غዝዋ እዚኣ ኣነቢይ ሰለላሁ ዐለይሂ ወሰለም መጀመርታ ክወፅእ ከሎ ንጂሃት በድር፣ ናብ በድር ሸነኽ፣ በድር ዓዲ እያ፣ ከምዚ ሃገረሰብ ዓዲ፣ ንእሽተይ ዓዲ እያ፣ በድር ትበሃል። ሕጂ እንታይ ሰሚዑ ነቢይ ሰለላሁ ዐለይሂ ወሰለም? ጠብዓን ክንደይ ኣዝዮሞም እዮም፣ ከምቲ ቁረይሽ ዝበልናዮ፣ ገንዘቦም ወሲዶምሎም፣ ገዛውቶም ወሪሶሞ ኣብ መካ ደሎ። ወበርዱ ነቢይ ሰለላሁ ዐለይሂ ወሰለም እንዳርከቡ ኣብቲ መዲና ክኣዝይዎ ፍትኑ እዮም። ሕጂ ኣቡ ሱፍያን ረዲየላሁ ዐንሁ ሙሽሪክ እንከሎ፣ ንግዲ ናይ ቁረይሽ ኩሉ ሒዙ ካብ መካ ናብ ጂሃት ሱርያ፣ ሻም ይበሃል። ሽዑ ናብቲ ፍለስጢን ወሱርያ ወሻም ዕሙመን ኣብኡ ኸይዱ። ምእንታን ኩሉ ሻዕ እንታይ ወስዱ፣ ቆርበታት፣ ገለመለታት ዘለዎም ኣብ መካ ከይዶም ይቕይርዎ፣ እቲ ዘድልዮም፣ እቲ ኣብ ዓዶም ዘየለ ካብ ኣሻም ወሲዶም ይመልሱ፣ ናብ መካ ይምለሱ ማለት እዩ። ፈሕጂ ኣነቢ ሰለላሁ ዐለይሂ ወሰለም ብዒር ቁረይሽ ምስ ሰምዐ፣ እዛ ንግዲ ናቶም፣ እዛ ሃፍቲ ናቶም ከብላ ኣሎ፣ ንዓኣ ክወስዳ ኸቲሩ ነቡ ሱፍያን ሒዙ ነቲ ሃፍቶም ክወስድ ኢሉ ወፂኡ ዓለይሂ ሰላቱ ወሰላም። ስለዚ እንታይ ኢልዎም? ውግእ ከም ዘሎ ከማን ኣይፈለጡን ነይሮም። ወላ ክንዋጋእ ኢና ይበሎም ንሰሓበት ነቢ ስ ሰለም። ስለዚ ገሊኦም ኣይወፁን ካብቶም ሰሓበት ረሱሉላሂ ሰለላሁ ዐለይሂ ወሰለም። ቀልጢፉ ብድድ ኢሉ ወፂኡ 319፣ 17፣ ብዓላ እክትላፍ፣ ያዕኒ ልዕሊ 300 ነይሮም። ወፂኦም ከርክብዋ፣ ሕጂ ኣቡ ሱፍያን ሰዲዱ ልኡኽ ንቁረይሽ፣ ኣርክቡ ገንዘብኩም፣ ሙሓመድ ክወስዳ እዩ፣ ክወራ እዩ ሙሓመድ ዓለይሂ ሰላቱ ወሰላም ኢልዎም። ሕጂ ኣቡ ጃህል ሓሪቑ፣ ይምኪን ብ900 ዝኾኑ ኣው 1000 ዝኾኑ ሰባት ወፂኦም ክዋግኡ። ሽዑ ኣቡ ሱፍያን መንገዲ ቀይሩ ኣምሊጡ ሃዲሙ። ሽዑ ንመንሽሙ ልኢኹሎም ንቁረይሽ፣ ኸላስ ገንዘብኩም፣ ኣምሊጠ በቲ ገንዘብኩም ሒዘ ተመለሱ ኢሉ ኣቡ ጃህል። ወላሂ ኣይንምለስን ኢና፣ ስጋዕ በድር ንወርድ፣ ያ ንዋግኦም፣ ያብኡ ኸይድና፣ ኣግማልና ሓሪድና፣ በሊዕና፣ መስተና ሰቲና፣ ደሪፍና ክንመጽእ ምእንታን ኩሉ ዓረብ ክትሰምዕ ከነፍርሆ ንሙሓመድ ወኣስሓቡ ኢሎም። ላኪን ኣላህ ስብሓነሁ ወተዓላ እንታይ ይብል? وإذ يعدكم الله إحدى الطائفتين أنها لكم። ረቢሲ ዋዕዲ ሂብኩም፣ ኣሐደ ጣኢፈተይን ክትከውን እያ ናኩም። እሳ ድማ ያ እታ ዒር ቁረይሽ፣ እቲ ሃፍቲ፣ እቲ ገንዘብ፣ ወይ ድማኒ እቲ ውግእ። وتودون أن غير ذات الشوكة تكون لكم። ያዕኒ ንስኻትኩም እታ ውግእ ዘይብላ፣ እታ ኣዛ ዘይብላ ትደልዩ። فقدر الله سبحانه وتعالى፣ ኣብ ውግእ ረቢ ስብሓነሁ ወተዓላ እትዮም። ስለምንታይ? ድሕሪኡ ምእንታን ቁረይሽ ክትፈርሆም፣ ስለ እቲ መንግስቶም ክሰናበት፣ እቲ ዓዶም፣ እቲ ደውለቶም፣ ደውለት ልእስላም ክትሰናበት ምእንታን ረቢ ስብሓነሁ ወተዓላ ኣብ ውግእ ክኣትዉ ቀዲሩሎም። فتقاتل፣ ወልመላኢካ ወሪዶም ሓጊዞሞም ንነቢይ ሰለላሁ ዐለይሂ ወሰለም ወኣስሓቡ። እዚኣ ማዕረካ ሰሒሕ፣ እቲ ኣብቲ መዓርክ፣ ኣብቲ ውግእ፣ ምስቲ ናይ ዓለም ውግእ ተሪኢኻዮ፣ ውሑዳት እዮም። 300 ምስ 900ን ገለን ኣው 1000 ተበልካ፣ 300ን ገለን 1000ን ገለን፣ ዋላ ሓንቲ ኣብ ታሪኽ ኣይዝከሩን እዩ። ሕጂ ስኻ ኣብቲ ናይ ሮማ ናይ ፉርስ ተረኣኻዮም፣ ኣሩም ወልፉርስ ዝነበረ ሽዑ ውግኣት፣ ብ200,000፣ 300,000፣ 80,000፣ 70,000፣ 120፣ ከምዚ እንዳገበርካ እዩ ውግእ ነይሩ። እዚኦም ወላ ሓንቲ ማለት እዮም። ولكن في تاريخ الإسلام، في تاريخ البشرية በል፣ ስለ ሽዑ ካብኡ ካብዚታት እንዳጀመረ ዓለይሂ ሰላቱ ወሰላም ስጋዕ ኣዱንያ ኩላ ዝሕዙ ሰሓበቱ ሪድዋኑላሂ ዓለይሂም። ኣብ ማዕረካ ምስ ኣተዉ ጅብሪል ባዕሉ ወሪዱ፣ ኣነቢ ሰለላሁ ዐለይሂ ወሰለም ንረቡ ይልምን ነይሩ፣ ያ ረብ እንሱርና፣ ሓግዘና፣ ምሳና ኩን እንዳበለ፣ ሓታ ኣቡበክር ሸፊቕሉ ኢልዎ፣ أبشر يا رسول الله، فإن الله منجزك ما وعدك፣ እቲ ዋዕዲ ዝሃበካ ክገብረልካ እዩ፣ ኣብሽር ይብሎ ነይሩ ኣቡበክር ረዲየላሁ ዐንሁ። حتى انتصر المسلمون، انتصر المسلمون፣ ካብ ሙሽሪኪን 70 ተቐቲሎም። ካብቶም ሙሽሪኪን ኩፋር 70 ተቐቲሎም። ካብቶም ሙስሊሚን ከ 14 ኣው 17 ድዮም ኣው 14። ካብቶም ኩፋር 70 ዝኾኑ ተቐቲሎም ወ70 ተኣሲሮም። 70 ተቐቲሎም ወ70 ተማሪኾም። وعلى رأسهم أبو جهل ሞይቱ፣ وأمية بن خلف والوليد بن المغيرة። እቶም ሰናዲድ ኣው ኩፋር፣ እቶም ዓበይቲ ኩፍር፣ ሩኣሳእ ናይ ኩፍር ዝነበሩ ሞይቶም። ረቢ ኸይር ደሊሉ ንኣቡ ሱፍያን ኣይሞተን፣ ኣምሊጡ። ኣምሊጡ ካብዚኣ። ኣማ ኣቡ ጀህል ወገይሩሁ ሞይቶም፣ ረቢ ስብሓነ ወተዓላ ሸረ ቂትላ ቀቲልዎም። وانتصر المسلمون وكل جزيرة العربية ክትሰምዓሎም ጀሚራ። ሽዑ ካብኣቶም ክትጥንቀቕ ጀሚራ። ኣይፈረሁን፣ ወላኪን ፍርሂ ኣትይዎም፣ ላኪን ክንደቲ ያዕኒ እቲ ፍርሂ ዝኣቢ ክቐትሎም ኣው ክቃተልዎም ፈቲኖም እዮም ክንደሻዕ። ወላኪን ክርእይዎም ጀሚሮም፣ እዚኦም ቀለልቲ ከም ዘይኮኑ ክፈልጡ ጀሚሮም። ፈከምዚ ኢላ ኩፋር ቁረይሽ ኣቡ ጃህል መን ቀቲልዎ? ክልተ ቆልዑት ካብቶም ሸባብ ሙስሊሚን፣ እቶም መናእሰይ ናይ ሙስሊሚን። ክንርዳእ፣ እዞም መናእሰይ 12፣ 14፣ 16 ዝኾኑ ቀለልቲ ከም ዘይኮኑ፣ ኣብ እስልምና ቂማ ከም ዘለዎም፣ ከም ዘዕበኻዮም ኢኻ፣ ከምቲ ተርቢያ ናህካ ጌርካ ዝገበርካዮም። ከይዶም ንሳቶም ንዓብዱራሕማን እብኒ ዐውፍ እንታይ ይብል ክሕኪ ከሎ፣ ርእይ ተበልኩ ንየማነይ ሓደ ቆልዓ፣ ጸጋመይ ሓደ ቆልዓ። ፍሕጂሲ ሽወያ ሸፊቐላ ነፍሰይ፣ ያሬት እቶም ዓበይቲ ተረርቲ ምሳይ ነይሮም ክንተሓጋገዝ ኣብዚ ውግእ እዚ ኢሎም። ፍሕጂ ሓደ ሕሹኽ ኢልዎ፣ ያ ዓማህ፣ ኣንታ ሓወቦይ፣ ኣበይ ኣሎ ኣቡ ጃህል? ፈቃለ ለሁ፣ እንታይ ክትገብረሉ ደሊኻ? እንታይ ክትገብር ደሊኻ? ኣንታ ወዲ ሓወይ ኢልዎ። ኢልዎ፣ ኢኒ ሰሚዕቱ ኣነሁ ካነ ዩእዚ ረሱለላህ። ኣብ መካሲ ንረሱሉላህ ሰለላሁ ዐለይሂ ወሰለም ኣዝዩ ኣዝዮ ነይሩ። ፍሕጂ ምሒለ እየ፣ ኣይገድፎን እየ፣ ያ ሓደና ክመውት፣ ያ ክቐትሎ፣ ያ ክቐትለኒ ኢሉ ፈተገሪመ ሱቕ ኢለ። መይሱ ድማ እቲ ሓደ በርዶ እቲ ካልኣይ ሕሹኽ ኢሉ ከምታ እቲ ሓደ ዝበለኒ ኢልኒ። ፈሕጂ ምስ ረኣኽዎ ኢለዮም፣ ትርእይዎ ኣለኹም እዚ ነዊሕ እንታይ ይበሃል ኣብ ማእከል እቶም ሰብኡት ዘለውዎ እሱ ኢሎም። ኢሉ ጎዮም ከይዶም ክልቲኦም ወቂዖሞ። ሓደ ኣብ እግሩ ወቂዕዎ፣ ሓደ ምንታይ ወቂዕዎ፣ ስጋዕ ኸላስ ወዲቑ ክመውት፣ ዳሞት ቀሪቡ ክመውት። ፈሕጂ ዓብዱላህ ብን መስዑድ ድሕሪኡ፣ ወዓብዱላህ ብን መስዑድ ክንደይ ኣዝይዎ እዩ ኣቡ ጃህል ኣብ መካ ከሎ። ከይዱ ብሴፍ ሒዙ ንዛ ርእሱ ቆሪጽዋ። ዳሕራይ እታ ርእሲ ናይ ኣቡ ጃህል ኣብ ቅድሚ ረሱል ምስ ኣምጽኣሉ፣ ፈቃል፣ ሃዛ ፍርዓውኑ ሃዚህ ልኡማ። እዚ ፍርዓውን ናይዛ ኡመት ሙሓመድ እዩ። እዚ እዩ እቲ ፍርዓውን፣ ከምቲ ፍርዓውን ዝነበረ። ስለ ዓቢ ኩፍሪ ክንደይ ኣዝይዎ እዩ ንረሱሉላህ ሰለላሁ ዐለይሂ ወሰለም፣ ወኣዝይዎም ንኣስሓባ። ሽዑኡ እቲ ገዝዋ ምስ ተወድአ፣ እቲ ገናይም ምስ ጀመዑ፣ ነቶም ኩፋር ቁረይሽ ኣብ ሓደ ዒላ ኣኪቡ ኣብኡ ደርብይዎም። ሽዑኡ መጺኡ ኣብተ ጥቓ ዒላ ጠጠው ኢሉ ዓለይሂ ሰላቱ ወሰላም ይጽውዖም ኣሎ። ወዑመር ብን ልኸጣብ ምስኡ ነይሩ። ፈቃል፣ هل وجدتم ما وعدكم ربكم حقا؟ فإني وجدت ما وعدني ربي حقا. እቲ ረቢ ዝወዓደኩም ዋዕዲ ዝኣተወ ምሳኹም ረኺብኩሞ ዶኒ ሓቂ ኮይኑ ዶ ጸኒሑኩም? ኣነ እቲ ረቢ ዝወዓደኒ ሓቂ ኮይኑ ረኺበዮ። ፈቃል ዑመር፣ ንምውታት እንዲኻ ትዛረቦም ዘለኻ ያ ረሱላህ? ከመይ ገይሮም ክሰምዑኻ እዮም? ፈቃለ፣ ማ ኣንተ ቢኣስመዐ ሊ ምንሁም። ከምቲ እስኻ ትሰምዓኒ ዘለኻ ከምኡ እውን ይሰምዑኒ ኣለዉ ኢልዎም። ፈካነት ኑስራ ልልእስላም። ፈኩሉ ዓመት ረመዳን ክኸውን ከሎ 17 ረመዳን ገዝወት በድር ንዝክር። እቲ ታሪኽ ናይ እስልምና፣ ታሪኽ ናይ ነስር ናይ ሙስሊሚን፣ ከመይ ገይሩ ረሱሉላህ ሰለላሁ ዐለይሂ ወሰለም ከም ተዓወተ፣ ምስቶም ኣስሓባ ናቱ ነቶም ኩፋር ቁረይሽ ከመይ ገይሮም ከም ዝተዓወትሎም ንርዳእ። ስለዚ ከምዚ ኢልና ኩሉ ሻዕ ሲረት ነቢይ ሰለላሁ ዐለይሂ ወሰለም ከነንብብ ኣለና። እቲ ሲረቱ ዓጢራ፣ ካብኡ ተመክሮ፣ ካብኡ ኣዳብ፣ ካብኡ ኣኽላቅ፣ ካብኡ ዲን፣ ካብኡ ኩሉ ሸይ ንወስድ ዐለይሂ ሰላቱ ወሰላም። اللهم صل وسلم على عبدك ورسولك محمد وعلى آله وصحبه أجمعين. والسلام عليكم ورحمة الله وبركاته. رمضان أقبل منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد بالله.